سلام عليك يا رجال معكم مساهم زول بين فريق لما عاد جلكم متزول سوزوكي سويفت كلتاش حديشن مالتيو already كفافيت يا صنيحه متان كسلطني لا جاتا مكينه already فتح كح كح ماني خا علي مسخم ما خسته عتعله تاتشالو اتي problem نايزا مكينه احسلكم وايبر ديسرح نجيب جزء سنو مس فتنوتو وايبر مسرح ابيوا اذا مكينه اوريدي كاب اوكشنز لاز غزاتا استفال عليه صقن كله اخلي ولا وايبر مودر كون خل قالون تحريمات كون تخل استفال عليه صقن كله اخلي سو انت كنغركم انا كميل زغونه نا مكينه صقن غاطما نخلو بمجمرتا انتي يحسب بخمي بروسيس يسرح ماي ثينكينج بروسيس مالتي تايم خالو نغركم قداماي اتوايبر اسرحالو نقصالنا وانا نجر تي وايبر سرحالو دي يلن مجمرتا خفتشينا عند حدا برغص اتوايبر يسرحاليو ات سيستم ناي تي وايبر مودرنايزن ماكينه كميل يسرح مجمرتا سيستم كرينا كنبوينا اونلاين اتينا دينا اب ميشل دي اول داتا استفلا عنت ويب سايت اتينا ابزين عنت مخاين كما يسرح كرينا اذا مسرانا شعو حدا السيستم مستردانا how the system works بلوت عدو مالتي كما يسرح السيستم مستردانا شعو باب حدا المفتاشنا زخون نقدر راينا تردينا له كما يسرح مش بعيننا عيننا خمس مالتي يا بيلا زياده وايبر مودر already تناخفات انا هاجي دحاري قرم ابزل على ستاي مبصحي كمساكم مالاكم سوزلخو ابزخونه complicated ستاكي بصحكو مجمرتا ازيتي وايبرز زياتا وايبر مودر فيجوال دبحال ነገር الناسي رينا زغونه فلي دبل ነገር نابنت ستاك دي خوينو رسحات አለው ودي بزي ابزي له ابزوش يرلوت ناي وايبر ميكانيزم رسحات ديو زغونه ناي باتري لوس كونكشن ابز زغونه اند حد حاليو نخي سرح يعنقطاي بعيننا نري دن زغونه ነገር ابزي سبار زغونه كيهلو بعيننا انسبكت نقبر مالتي انت راه كله طبق مسيلو حرالو بدحريو نابتي تشيك اب نقبر وايرين ابزين كله لجيب لورو بلكع لجيب على يلن تشيك نقبر كل لجيب له طبق مسل ስለዚህ እቲ ሲስተም ከመይ ከም ድመስል ሪኢና ኣለና ካብዚ ቀጻሊ ሕጂ ፊዝ ቦክስ ኣብዚ ዘሎ ኣብዚ ኣሎ ፊዝ ክልተ ፊዝ ኣሎ ብዛ መኪና ሓደ ኣብ ናይ ፓሰንጀር ኮምፓርትመንት እዚ ማለት እዩ እዚ ድራይቨር ልክ ኣብ ናይ ድራይቨር ሳይድ ሓደ ኻ እዚ ሎ ፊዝ ጃብ ኖርማል እቲ ዊልና ክረን ኸልና ዝኾነ ነገር ናይ ዋይፐር እንድሓዳ ኣምቢብና ዝኾነ ፊዝ ማለት ቀዳምነት ቸክ ንገሩስ እቲ ኢዚ ነገር complicated ገበር ከይ ሓላልካ ነገር ፊዝ ተሎ ትርብዚ ግን already ኣነ ኣብ ሲስተም ተዘንበብኮ حراي ደቃ ቤቲ እዚ ዓይነት ሲስተም ከመይ እና ከም ነንብቦ ከሪኦኩሜ መጀመርታ እቲ ሲስተም ሎ መዓልቲ ክፍትሽልና ንረልና ዋይፐር እዚ ዋይፐር ካብ ከመይ ይሰርሕ መጀመርታ ክንርዳአና ኣሎ እቲ ዋይፐር እንታይ ዝሓቆፈ እዩ ኣብዚ እታ መኪና እትኒ ያልና 2006 ሱዙኪ ስዊፍት 1.6 ሊትር ኢንጂን ቤስ ሞዴል ማለት እዩ እቲ ዋይፐር ሞተር ዝበሃል እቲ ዋይፐር ሲስተም بخمين سارح كنرأي تخنا أنت زحقفي هذا windshield washer switch تبحال له إذا switch نرازل لنا switch له قال أي wiper motor له ببحرك كم بالكمية مجمرتا wiper motor له دحرت linkage له نت wiper زنك أساس مالتي دحريو wiper arm له بعلو arm لعل انت حتى يلو زريل نت wiper له مالتي دحرت blade له blade كأس يزغيره مثل حلحن غيره مش على بلعلي نصو مالتي جي سويتشون على وايبر سويتش بسويتش غير كأخا كوماند تقبر مالتي تقاسعصو تلعلو تتحطو سويتش كوماند تقبر مالتي كاو حالف كاخا ات وايرين سيستم على حجي ات وايرين زيو بروحكم كحترو خلها بوزح كمسل خيل ديو جن بوزح يكونن بحتر زباله بتعمي ايزي يكونن سيستمي حتر بلا خرداكم سو اذا وايبر موتور زيا كتنقاساس كلا كلتا عينت سبيد يزلوا
እቲ ስፒድ ከዓ ኣብዝነ هلا እዚ ሓደ ሃችባክ እዛ መኪና ስለዚ እዚ ንዓና ይምልከተናይ ኣብዚ ስዊች እዚ ኣኻ ክልተ ዓይነት ስታይ ኣለዋ ሎውን ሃይኒ እቲ ዓይነት ስፒድ ከዓ ከከም በዓልና ኮማንድ ዝገበርና ማለት ስዊች ማለት እዩ ዘን ስዊች እዚአን ኣለዋ እንተ ላዕሊ ጌርናያ ሃይ ትኸይድ እንተ ታሕት ጌርና ከዓ ሎው ትኸይድ ማለት እዩ ካው ሓሊፍካ እታ ዋይፐር ሞተር ከዓ ልክዕ ኣብ ምስቲ ሊንክ ዝለገበት ያ ምስቲ ዋይፐር ሊንኬጅ ማለት እዩ ሕጂ እቲ ዋና ነገር ኣብዚ ክንሪኦ ዘለና ነቲ ሎማዓልቲ ዳያግኖስ ክንፍትሾ ደልና ዘለና ዋይፐር ሞተር ቀጥታ ናብዚ ዋይፐር ሞተር ብላዕሊ እንድሕር ተበጊስና ራን ስታርት ማለት እዩ መፍትሕ ከእተናዮ እቲ ሞተር ዋይፐር ሞተር ኣይሰርሕኒ ስለዚ ናብ መፍትሕ ንኸይድ መጀመርታ ማለት እዩ መሰእተናዮ እቲ ዋይፐርስ ንኽሰርሕ እንታይ የድልዮ ንብል መፍትሕ መሰእተናዮ ኦን ክንገብር ኣለና እታ መኪና ሲ ዳርጋ ተተሳእናዮ እውን ተመራፂ እዩ ስለዚ ራን ክንገብር ኢና ማለት እዩ ራን ዝገበርናዮ ቀጥታ ልክዕ ኣብ ዝላዕሊ ኣብ ኤስ 211 ዝብል ዘሎ ፓወር ክመፅና እዩ ፖዚቲቭ ማለት እዩ ኤሌክትሪክ ፓወር እዚ ፓወር እዚ ልክዕ ናብ መነመን ክኸይድ እዩ ቀጥታ ትኸይሉ ሓደ ናብ ዋይፐር ሞተር ናብ ድሕሪት ሓደ ናብ ዋይፐር ሞተር ናብ ቅድሚት ሓደ ናብ ዋይፐር ሪሌይ ናብ ኩሉ እዩ ዲስትሪቢዩት ትኸይድ ናብ እታ ፓወር ሓደ ፓወር ኣለና ኩሉ እቲ ሲስተም ግን ነናቱ ግራውንድ ኣለዎ ስለዚ ናይ ግራውንድ ፀገም ተኾይኑ በበይኑ ሓደ ናይ ድሕሪት ሰሪሕ ናይ ቅድሚት ክሰርሕኒ ናይ ቅድማ ናይ ቅድሚት ሰሪሕ ናይ ድሕሪት ክሰርሕኒ ዝተፈላለዩ ፀገማት ይኽእሉ ኣብ ሰዓት እዚ ግን ኩሉ እቲ ዋይፐር ኣይሰርሕ እንደሎ ኮምፕሊትሊ ስለዚ መጀመርታ እንታይ ንርኢ ዝቐለለ እንታይ ዓይነት ኮኔክሽን ኣሎ እዚ ኩሉ ዘራኽቦ ቅድሚ ዝኾነ ፈናጢሕና ምስታይ ምርኣይና ልክ ኣብ ዘላዓል ዘለና ኣብዚያ S211 ትብል ዘላ ዋይፐር ዋሸር F17 ፊውዝ 20 amps ኣላ ልክ ኣብታ ፊውዝ ቦክስ ሓንቲ ፊውዝ ኣላ 20 amp እንተ ደኣ ካብዚያ ፊውዝ መፍትሕ መሰእተናያ ፓወር ዘይከደ ወላ ሓደ ክሰርሕ ዝኽእል ሲስተም የለን ሶ ቀዲምና ናብዛ F17 ፊውዝ ትብል ዘላ ናብኣ ኸይድና ኣብኣ ፓወር ኣሎ የለን ክርኢና እንተ ደኣ ኣብኣ ፓወር ኣሎ ብድሕሪኡ እቲ ሲስተም ሰርሕናሎን የለን ክርኢና እንድሕር ፓወር ዘየለ ግን መጀመርታ ንዓኣ ፓወር ከም ከመፅእ ክንረጋግፅ ኣለና ኦኬ ስለዚ በኣ ክንጅምር ኢና ብድሕሪኡ ብሕፅራ ብለ ክረዳእኩም ቀጥታ ካብዛ 7 ትብል ዘላ በዛ 7 ትብል ዘላ ልክዕ ናብታ ሪሌይ ይኸይድ 8 ኦልሬዲ ናብ ግራውንድ ለጊቡ ሰው ዘሎ ቀጥታ ፓወር ካብዛ ብስዊች ማለት እዩ ክሊክ ምስ ገበርናዮ ስዊች ምስተላገበ ልክዕ በዛ 7 ገይሩ ኦልሬዲ ምስታ ስዊች ኮኔክት ገይሩሎ ቁፅሪ 2 ልክዕ ምስ ለጊባ ዘላ ሲሪስ ስለዝኾነ እዩ እዚ ዓይነት ሲስተም መሰላገምናዮ ፓወር ናኡ ምስ መፀ ኮኔክሽን ይፈጥር እሞ ብቁፅሪ 4 ናብ ቁፅሪ 6 ይለግብ ሽዑ ሰርኪት ኮምፕሊት ኮይኑሎ ናብ ዋሸር ፓምፕ ይኸይድ እሞ ኦልሬዲ ሽዑ ንደቕንት ክንስሕባ ከለና ማለት እዩ ፓምፕ ትገብር እቲ ዋይፐርን እቲ ዋሸርን ብሓደ ሰዓት ይሰርሕ ስለዚ እቲ ሲስተም ብጣዕሚ ቀሊል ዝኾነ ሲስተም ቀዲምና ክንሪኦ ዘለና ግን እዛ ፊውዝ እዚኣ ትሰርሕ ኣላ ዶ የላን ክንረጋግፅ ኣለና ስለዚ ናብኡ ነብል ቀፂለ ድሕሪኡ እንደረኣ ፀገምና ደይተረኸበ መሊስና ናብ ቦርድ ክንምለስ ኢና ናብኡ ቀዲምና ቸክ ንግበር የለን እቲ ፊውዝ ኣበይ ደሎ ኣብዚ ደሎ ስለዚ ዋላ ቅድሚ ዝምርኣይና ብሕፅር ዝበለታ ክንገበር ንኽእል መስለኩም የቕሬታ ቴሌፎን ብዙሕ ይንቀሳቐስ ኣለኹ ሪኮርድ ገብሰ ዘለኹ እዚኣ ናተይ ፓወር ፕሮብ ትበሃል ኣብ ሓደ ኣብ ፓወር ሓደ ኣብ ግራውንድ ኮኔክት ገይረ ኣለኹ ከም ስትሪኦ ማለት እዩ ሓደ ፓወር ሓደ ኣብ ግራውንድ ገይረ ኣለኹ ኦኬ ሕጂ ካብዚ ቀፂልና እዚ እቲ ፊውዝ እዚን ፊውዝ ሕጂ በብሓደ መጀመርታ እዚኣ ሴት ኣፕ ንገብራ ሴት ኣፕ ንገብራ ማለት እዩ ንዓና ዘድልየና ዘሎ እንታይ እዩ ኣብ ስዊች ቮልቴጅ ዲሲ ደድልየና ዘሎ ባትሪ ፅቡቅ ኣሎ 12.9 ቀድማ ዋና ነገር ባትሪ እንተ ሕማቕ ኮይኑ ብዙሕ ዝተፈላለዩ ሽግር ደምፃልካ እዛ መኪናን ክትስእ ሽግር ስለዘይብላ ናይ ባትሪ ፀገም የብላ ሕጂ ኩለን ተን ፊውዝ ቸክ ንገብረና ካብ ላዕሊ ጀሚርና ብሓደ بحر خنفتنا إن كل أنت فيوز